ፍቱዋት ተኸታተልቲ ሲነማ ሰመረ፣ ቅድሚ ኩሉ ሰሰናዩ ንዓኻትኩም ንብል። ሎሚ እውን ልቦናዊ ሓሳብ ፈይ ዝበሉ ዋዛታት ሒዝና መጺናኩም ኣለና። ኣዳላዊ መደብ ሃገር ዓዱ እዩ። ብሓባር ንከታተል። ምዘሎ ሰበይቱ ክትሓርስ ምስ ቀረበት፣ ስም መሪጹ ንኽጸንሕ ምስ በዓልቲ ቤቱ ተመያየጠ። ናይ ፈለማ ውልድና ስለ ዝኾነ፣ ኩሉ ሽግርና ተቐንጢጡ ብርሃን ምእንቲ ክኾነልና፣ ምስ ብርሃን ዝተኣሳሰር ሽም ኢና ነውጽእ። ወዲ እንተኾይኑ ፋኑስ፣ ጓል እንተኾይና ኸኣ ሉችያ ክንብላ ኢና ኢሎም ተሰማሚዖም። ቃሎም ከይቅይሩ ድማ መብጽዓ ኣትዮም። እዋን ሕርሲ ምስ በጽሐ፣ ኣብ ሓሳቦም ዘይነበረ ኩነት ገጢሙ። ማለትሲ፣ ሰበይቱ ማንታ ኣወዳት ተገላጊላ። ሽዑ ምዘሎ፣ ነቲ ሓደስ ፋኑስ ክንብሎ ኢና፣ ነቲ ሓደ ኸ ደኣ እንታይ ክንብሎ እናበለ ጭንቕ ኢሉ። ደሓር ግን ሓሲቡ ሓሲቡ ንሰበይቱ፣ ከም መብጽዓና ዝኸውን ሰብ ረኺበ ኣለኹ በላ። መን ደኣ ኢልካዮ እንተበለቶስ፣ ፔትሮማክስ ኢልዋ ንብለኩም። ደማምሲ ኣይጽላኣካን ድዩ ወደይ? እንታይ ክዓብሰለይ እዩ መዓልቲ መዓልቲ መጽሓፍ ሒዝካለይ ትመጽእ? ሰብሲ ኪሎ ቡን፣ ኪሎ ሽኮር፣ ከምኡ እንተኾነ ኸኣ ባናና፣ ኣራንሺ ሒዙ ይመጽእ እምበር ንግሆ ንግሆ ወረቐት? ሃይ፣ ዘንብብ ይዕንብብ እኳ እዩ ተባሂሉ ብርህት ዋሎ። ኣብራኽካ ደኣ ወለል ይበላ። መመሊስካ ትጉብጉብ ኣለኻ እምበር ክትዕንብብ ኣይረኣናካን ወደይ። ኣብ ጥራይ ከብድኻ ዶ ይዕንበብ እዩ? ሰሪሕካ ግዳ ኮሪዕካ እንጌራኻ ዘይትበልዕ? ኣበይ እሞ ፈሊጥክዮ እምበር፣ እንጌራ ናብ ከብዲ፣ ፍልጠት ናብ ርእሲ እዩ። እዚ ማለት ቅድም ርእሲ ክጸግብ ኣለዎ እዩ ዝበሃል ዘሎ። ዋይ! ኣንታ ጽላል ዘይከደኖ ርእሲ ሒዝካ እንታይ ቁም ነገር ክትገብር ርኢናካ ኢና? እዛ መጽሓፍ ከመይ ጌርካ ከም እትህብትም ብዝርዝር ትነግር እኮ እያ። ቅድሚ ሕጂ ብዙሕ ግዜ ኣንቢበያ እንድየ፣ ሕጂ ኸኣ ንመዘኻኸሪ ኣንብባ ኣለኹ። ኣየይ! እዋይ! ከመይ ጌርካ ካብ ትምትምሲ ኣብ ወረቐት ሕንጥጥ ኣቢሎም ከጽንሑልካ ያኢ? ንባዕሎም ዘይህብትምሉ ደኣ ንዓኻ ዝነግሩኻ። ኣየ ደማም ዓሻ። እቶም በዚ መንገዲ ዝተዓወቱ ዝጸሓፍዎ እዩ እኮ። እሞ ንስኻ ኸ እንታይ ኮንካ ዘይሃብተምካ? እንተወሓደ ሳላ እዛ መጽሓፍ ኣተሓሳስባይ ቀይረ ኣለኹ። ኣይ ኸየ፣ ኣተሓሳስባይ ቀይረ ጥራይ ክትብል መዋእልካ። ክዳን ዶ ደኣ ከይትቕይር? ኣይሽ። እንድዒ ሎምስ ኣይጠዓኹን ኣብርሀት። መግቢ ምብላዕ ኣብዩኒ። እንኹልኪ ሰዓት 3 ናይ ለይቲ ሕክምና ምስ ከድኩ፣ ሕጂ ወዲኤ መጽየ። ሰዓት 3 ናይ ለይቲ ትኸይድ ደኣ ከተቐድስ ዲኻ? ሪጋ ክሕዝ ኢለ። ኣንቲ ቀዳማይ ክስራዕ ኢለ እናሓሰብኩስ ኣብኡ ዝበቖሉ ጸኒሖምኒ። ቁርን ዛዕዛዕታን ቅልጥ ኣቢሉኒ እንኹልኪ። ኣየ ደማም፣ ንስኻ እንተሞትካስ ብዘይካ መጽሓፍ ምስካም እንታይ ከይተርፈካ እዩ ናብ ሕክምና ትጎይ? ባዕልኻ እኳ ውሰደኒ ምበልካዮ ወደይ። ዋ፣ እንታይ ገበርኩ ኸቲ? እዛ ዓለም ዘለዓልኩላ ዘይብለይ ኣይ ንእሽተይ እንድየ ዘለኹ። ወይለይ፣ ወይለይ፣ ሓቅኻ እባ። ፈጣሪ ዝበሎ እንዲ ደኣ ተፈጺሙ። ኣየይ! ሰያባት ቆልዑ ክውለዱ እዮም እንዶ ግዳ ኢሉ ነይሩ። ስቤት ርኢኺ እባ ኣይትፍረዲ። ግዜ ሓሲሙኒ እምበር መዓስ ከምዚ ኮይነ ነይረ ኣነ። ደማም፣ ሰብ ክንደይ ታሪኽ ገዲፋ ትኸይድ ኣላ፣ ንስኻ ኸኣ ይዋእያ እዛ ዓለም፣ ቀልቀል ጥራይ ገዲፍካላ ትኸይድ ኣለኻ። ኣይ! ምዘሎ ኣገዳሲ ነገር ከም ዝደለየ ተብተብ እናበለ ናብ ኣዲኡ ኸደ። ገዛ ብጽሕ ምስ በለ ኸኣ፣ "ኣደ!" በለን እሞ፣ "ኣቦይ ወዲ 50 ዓመት ከሎ ሞይቱ ዲኺ ዝበልክኒ?" ኢሉ ሓተተን። "እወ፣ 50 መሊኦም ነይሮም። ንምንታይ ደኣ ትሓተኒ ኣለኻ?" "ደሓን እየ፣ ንኣገዳሲ ጉዳይ ስለ ዝደለኽዎ እየ። ኣብ ክንደይ ዓመተ ምህረት እዩ ኸሞ መይቱ?" እንደገና ሕቶ ሰዓበለን። "መዓስ እሞ ክብሎ እየ ዝወደይ? ግዜ እንዶ ነዊሑ። ግናስ ወዲ ክንደይ ምንባርካ ረሲዐዮ እምበር ህጻን ከለኻ እዩ ዓሪፉ።" "ደልየዮ ስለ ዘለኹ ዝሞተሉ ዓመት እባ ዘክርዮ።" "ዋዕ! ደሊኻ እንተኾንካ ደኣ ኣበይ ከም ዘሎ እንድዒ እምበር ጽሑፍ ኣሎ እኮ።" ኢለን ሰናዱቕን ከብሕታትን ክፍትሻ ጀመራ። መቸም 2 ሰዓት ይኸውን ምስ ገላበጣ፣ "እንካ በል ኣብኡ ኣለካ" ኢለን ብሓንሳብ ዝተጠምረ ወረቓቕቲ ኣቐበልኦ። ምዘሎ ገንጺሉ ገንጺሉ ዝደለዮ ምስ ረኸበ፣ "ረኺበያ ኣደ! ኣብ 1998 እዩ መይቱ" በለን ሕጉስ እናበለ። ኣዲኡ ኸዓ ተሓጒሱ ምስ ረኣይኦ ሰናይ ነገር ክህሉ እናተጸበያ፣ "እንታይ ኢልካዮ ኢኻ ኣምዘሎ ወደይ?" ምስ በልኦ፣ "ሕጂ ወዲ ክንደይ ዓመት ምኾነ ነይሩ ኢለ ክሓስብ እንዴ ድቃስ ስኢነ ቀኒ። ርኢኺ ደ እንተዝህሉ ነይሩ 72 ዓመት ምገበረ ነይሩ ማለት እኳ እዩ" ኢሉ ነታ ብኽንደይ ጻዕሪ ዝረኸባሉ ወረቐት ገዲፉለን ተዓዝረ። "ኣንታ እንታይ ደኣ ንግሆ ምድሪ እዚ ድኳን ካዕጺኻዮ ጸኒሕካ?" "ቤተ ክርስቲያን ክቐድስ ጸኒሐ። እንታይ ዲኺ ደሊኺ ብርሀት ዋሎ?" "ወይለይ፣ ንስኻ ኸ ቤተ ክርስቲያን ትኸይድ ዲኻ?" "እንታይ ኮይነ ዘይከይድ ዳ? በዓል ሃይማኖት ዶ ኣይኮንኩን?" "ነቲ ፈጣሪ ኸ እንታይ ኢኻ ትብሎ ኣብኡ ኸይድካ?" "ኣየ ብርሀት ዋሎ፣ እንታይ ክብሎ ዳ? ከምቲ ኩሉ ሰብ ዝብሎ፣ ካብ ሓጢኣት ሰውረኒ፣ ናይ ዕለት እንጀራ ይሃበኒ፣ ዝበደልኩኻ ኣቕርበለለይ ኢለ ጽሊ። እሞ ንስኸ ይቕረብለልካ?" "ኣነ ይቕረበለለይ ይብሎ፣ ዝተረፈ ድማ ናብኡ ገድፎ። እንታይ ደኣልካ ኸ ትማል እንቋቑሖ እንተበልኩኻ ምዉታት ጨቓዊት ጠቕሊልካ ዝሃብካኒ? ኣጒሉ ማለትክ ድዩ? ከምዚ ኣጎለ ዳ መዓስ ጠፊእካ? ዲ ኣነስ ካብ ሰበይ ገዚአዮ። ደሓን ካልእ ግዜ ክሕሰክ እየ። ይቕረበለለይ ኣብርሀት። ሕጂ እሞ ደሓን ኪሎ ሽኮር ኣለቅሓኒ፣ ትማል ዝገበርካዮስ ግብሪ ይኮነን ዝሓወይ። እንካ ሕራይ ኪሎ ሽኮር። ደሓን ዋዓል በል። እሞ ይቕረ ኢልክለይ ዲኺ? ደሓን፣ ንስኻ ይቕረ ሓቲትካ ኣለኻ፣ ክሓድገልካ ድየ ገንዘበይ ከደቓቕስ ግን ናባይ ግደፎ ኢላቶስ ዕርብ ኣይትብልን። ምዘሎ ስራሕ ረኺብካ ኢሎምኻ ኸ? ኣቲ ብርሀት፣ ረኺበ ነይረ እሞ ነዚ ዓዲ ዝኸውን ስራሕ መዓስ ኮይኑ? ከመይ ዝበለ ስራሕ ድዩ? ኮሜዲ ዝበሃል ስራሕ ኣሎ። እንታይ ማለት እዩ ኸ ኮሜዲ? ነዞም ህዝቢ ተስሕቖም ምሽ ደሓር ሰልዲ ይህቡኻ ማለት እዩ። ነዚ ዓዲ ዝኸውን ስራሕ ኣይኮነን ትብል ደኣ ከም ሰቦም ኣስናን የብሎም እንድዩ? ኣስናን ስባ መሊእዎም፣ ግን ዝስሕቕ እኳ እዩ ዘይብሎም። ኣንቲ ብርሀት፣ እዚ ኩሉ ጸባ ዝመስል ስሙር ደርግስንስ መሐየኺ ጥራይ ገይርዎ እዚ ህዝቢ። ወላ ሓደ እኳ ይፍሽኽ ዝብል ዘየለ። ክላ ይሕርቁምሉ ደኣ እንተሃልዮም እምበር ዝሕየኽ ዶ ረኺቦም ትብሎም? ጓል ርሻን ሓፍተይታ ንእሽቶ ቆልዓ ትፈልጥያ እንዲኺ? እወ ፈልጣ። እዋይ ንዓኣ እኳ ልባ ክሳብ ዝጠፍኣ እየ ዘስሕቐ። ኣየባ ካዕ ካዕ ክትብል ከላ ባህ ክትብለካ። ኣቤት ክትፍተወካ። ኩሉ ሰብ ከምኣ እንተዝኸውንሲ። ንዓ እንተስሒቕካያ ደኣ ከተስሕቕ ትኽእል ኢኻ ማለት እኳ እዩ። ኪዲ፣ ሕንቲኽቲኽ ኢለ እንዳኣለይ ዘስሕቓ። እሞ ገገዝኦም ከይድካ ሕንቲኽቲኽ በሎም እምበር ንዓይ እንታይ ትብለኒ ኣለኻ? ወሪድኒ ዶ ብርህት ዋሎ? ዘሎ ስሑው ሓደ ክልተ ቢራ ክሰቲ ኢሉ ናብ ባር ኣተወ። ኣብታ ኮፍ ዝበላ ጣውላ ኸኣ ሓደ ሓጺር ዶጭዳጭን ከብዳምን ሰብኣይ ኮፍ ኢሉ ጸንሖ። ናይ ጣውላ ነገር ኮይኑ መቸም ዕላል ጀሚሮም። ወዮ ዶጭዳጭ ሰብኣይ፣ "እንታይ ትሰርሕ?" ኢሉ ሓተቶ ንምዘሎ። ስራሕ ዘይብሉ ምዘሎ፣ "ኣይሰርሕን እየ" ምባል ግዲ ሕኒኽዎ። "ኣነ ደኣ ናይ ጉልበት ስራሕ እየ ዝሰርሕ። እንታይ ከም ዝሰርሕ እስኪ ገምት ባዕልኻ" ክብል ናብቲ ሰብኣይ ሕቶ ደርቢዩ ትም በለ። ወዮ ተርባብ ሰብኣይ እናስሓቐ፣ "ምዚ ጉልበትካን ደንባዋ ኣእዳውካን ደኣ ሰባሪ እምኒ ወይ ፈላጺ ዕንጨይቲ ኢኻ ትኸውን እምበር ካልእ እንታይ ትኸውን?" ምስ በሎ ምዘሎ ሕርቕ ኢሉ። ጸኒሕ ኢሉ ኸኣ ምዘሎ፣ "ንስኻ ኸ እንታይ ትሰርሕ?" ክብል ሓተቶ። "ኣነ ደኣ መምህር እየ። እስኪ ንስኻ ኸ እንታይ ዓይነት ሳብጀክት ከም ዝምህር ገምት?" በሎ ወዮ ዶጭዳጭ ሰብኣይ ብጊድኡ። "ንስኻ ደኣ ፍሉጥ ናይ ስፖርት መምህር ኢኻ። ብራቮ! ልክዕ ገሚትካ። ከመይ ጌርካ ግን ፈሊጥካኒ? እዚ ደኣ ክጠፍኣኒ? ኣይ ንባዕልኻ ኩዕሶ እንዲኻ ትመስል" ክብል ሕንኡ ፈደየ። "ከመይ ውዒልኪ ብርሀት ዋሎ?" "መስገኖ።" "ሰናይ ዶ ውዒልኪ?" "መስገኖ።" "ሰላም ዲ ኩሉ?" "እመስገኖ።" "ጥዕናኺ ኸ?" "ወይለይ፣ ሰላም ክትከልኣኒ ዲኻ መጺእካ ወላስ ካልእ ጉዳይ ኣለካ እዩ?" "ኣቲ ሎምስ ወላ ናይ እግዚኣብሔር ሰላምታ ኢኺ ጸሊእኪ። ወሪድዎ እግዚኣብሔር። ንሱስ ነብርሀት ሰላም ክልኣያ ይበለካን። ስድራኻ ከመይ ኣለዉ? ጉድ ዶ ረኺበ? ንሓዳር ትደልያ እኮ ክንድዚ ሕቶታት ኣይትሓታን ደቀይ። ደልየኪ ኣለኹ ትደልይኒ ዲኺ ትብላ። ሕራይ ወይ እምቢ ትብለካ ትውድእ። ናፊቐኪ ዶ? ተሓቑነልኪ ኣለኹ? ክሕንግረኪ ደልየ? እንታይ ኣምጽኦ? ዘድልየካ እንዶ ተዛረብ። ኣቲ ናበይ ናበይ ኢኺ ተብልዮ እዚ ዘረባ? ደልየክን መዓልክን ደኣ እንታይ ኣራኺብዎም? ኩሉ ሓደ። ከመይ ኣለኺ ክትብል ረፍደይ ደፊእካያ ውዒልካ ደኣ። ኦኦኦ። በሊ ደሓን። ባርያ ጋብር ከ ተቐልቂሉ ዶ ነይሩ? መስገኖ ደሓን እየ። ወይለይ። ባርያ ጋብር ተቐልቂሉ ዶ ነይሩ እኮ እየ ዝብለኪ ዘለኹ። እንታይ ፈሊጠልካኒ ኢኻ? ከመዓልኪ ዝበልካ መሲሉኒ። ምሉእ መዓልቲ መስገኖ ከተድግመኒ እናወዓልካ ደኣ እዚ እኳ ክውሕድ። ባርያ ጋብር ደኣ ተቐልቂሉ ጥራይ ዶ ይበሃል ኮይኑ? ኣብዚ ዓስኪሩ ኣርፊዱ እምበር። ታይ ክገብር? መግቢ ኣዚዙ ከብዱ ጥርንቕ ምስ ኣበለስ፣ ከይደ ዘይብላ ምሉቕ ኢሉ ይኸይድ። ሎሚ ሳልሳይ መዓልቱ ከምኣ ይገብር ኣሎ። ወይ ዝጥምብዚ። ኣቲ ነዞም ኩላቶም ኣዝማደይ እምበር ካልኣይ ሽም ኣውጺእኩሎም። ሕጂ ኸኣ ንባርያ ጋብር ሓወይ ጥምቢ ኢልክዮ? ነዚ መጉስዕ ዘይመልስ ጥሪት ደኣ ጥምቢ እኳ ክውሕዶ ወደይ። ምሕያኽ እምበር ምሃብ ዘይፈልጥ፣ ከምኡ ዝበለ ኩሉ ነብሱ መንጋጋ ዝኾነ ሰብ ገጢሙኒ እኳ ይፈልጥ። ዋይ ኣብረሀት ዋሎ ክትሓስሚ፣ ሓወይ ደኣ ዓለም ሙሉእ ዝምስክረሉ ለጋስ እንድዩ። እሞ ዓለም ብዓለማ ሓሳዊት ምስክር ኮይና ኣላ በለኒ። ጽፍሩ ዘይጉሕፍ ሰብሲ ኢዱ ቆሪጹ ኸኣ ክህብ? ሓውኻ እንተኾይኑ ግዳ ምሃብ ኣላምዶ ደማም። ወላ ብእምኒ ጌርካ ኣላምዶ። እንታይ እምኑቲ? ሎምስ ገለ ክትዛረቢ ኢኺ። ዋ፣ እንታይ ደኣ? ዕብይ ዝበለ እምኒ እንካ ኢልካ ትህቦ ዶ? ሃባ ኸኣ ትብሎ። መሊስካ እንካ ትብሎ። ሃባ ኸኣ ትብሎ። ከምኡ ጌርካ ቁሩብ ተለመደ እዩ ዝኸማን። ዋ፣ ብኻልእ እኳ ከይትብልስ ከኣ ብእምኒ? ካልእ ስባ ምዉት እንተበለ ይመልሰልካን እዩ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ናይ ሎሚ ዘዳለናዮ ትሕዝቶ ብሃገር ዓዱ ዝተዳለወ ኣብዚ ክንዛዝም ኢና። ስለ ምክትታልኩም ነመስግን። ላይክ ኤንድ ሳብስክራይብ ኣይትረስዑ። ከምቲ ንፈትወኩም ፍተውና። ሰላም ቅነ።